ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ተምስዩ? ሰዓት 9 ኣኺሉ ዜና መሰናዶና ንፍልም ኣሎና። ንሎሚ ረቡዕ 9 መጋቢት ምሸት ዝተዳለወ ዜና ውሽጥን ወፃን ሒዘልኩም ቀሪበ ዘለኹ ልዋም ተኽለ። ፈለማ ኣርእስተ ዜና። ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓሙሽተ ድማ ተፋንዮም። ኣብ ዞባ ደቡብ ብወፍሪ ተምሃሮ ንልምዓት ካብ ዝተተኽለ ፈልስታት ልዕሊ 80 ሚእታዊት ጸዲቑ። 8 መጋቢት ብደረጃ ዞባ ሰሜናዊ ቀይሕ ባሕሪ ኣብ ባጽዕ ተዘኪራ። ኣብ ናይጄርያ ብዝተኻየደ መጥቃዕቲ ልዕሊ 60 ሰባት ከም እተቐትሉ ተገሊጹ። ኣሜሪካ ሪስኪላቶ ዘላ ገንዘብ ኣፍጋኒስታን ክትለቆ ጣሊባን ደጊሙ ጸዊዑ። መንግስቲ ሩስያ ናብ ሃገራት ኤውሮጳ ዝግበር ሰደድ ነዳድን ባህርያዊ ጋዝን ከም ዘቋርጾ ኣጠንቂቑ። ናብ ዝርዝሩ ምስ ንሰግር ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከልን ደቡብን ዝተገብረ ናይ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ካብ ዞባ ማእከል ኮይኑ ኣድራሽኡ ጊንዳዕ፣ ከምኡውን ሓደ ካብ መንደፈራ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ክልተ ካብ ዞባ ማእከል፣ ሰለስተ ድማ ካብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9718 በጺሑ ኣሎ። 9613 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ክልተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 9 መጋቢት 2022። ኣብ ዞባ ደቡብ ብወፍሪ ተምሃሮ ንልምዓት ካብ ዝተተኽለ ፈልስታት ልዕሊ 80 ሚእታዊት ከም ዝጸደቐ ተሓቢሩ። ወኪል ኤሪና ፊልሞን ትካቦን ዘዳለዎ ዜናዊ ጸብጻብ ፎርቱና ዓንዶም። ኣብ ዞባ ደቡብ ኣብ ዝሓለፈ ክራማት ብወፍሪ ተምሃሮ ንልምዓት ካብ ዝተተኽለ ልዕሊ 116,000 ፈልስታት ገረብ ልዕሊ 80 ሚእታዊት ከም ዝጸደቐ ተሓቢሩ። ኣወሃሃዲ ወፍሪ ተምሃሮ ንልምዓት ኣብቲ ዞባ መምህር ተስፋ ህይወት ግደ ኣብ ዝሃቦ ሓበሬታ፣ ካብ 19 ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ 3781 ተምሃሮ ናብ 12 ንኡስ ዞባታት ተዘርጊሖም፣ ካብ 7 ሓምለ 2021 ን34 መዓልታት ኣብ ምዕቃብ ማይን ሓመድን፣ ምትካልን ምኹስኳስን ፈልስታት፣ ምጽጋን ሰደቓታትን ጽርግያታትን ኣድማዒ ስራሕ ከም ዝዓመሙ ገሊጹ። ኣብ ሰለስተ ደረጃታት እዮም ዝምቀሉ። እቲ ሓደ ምዕቃብ ሓመድን ማይን ክኸውን ከሎ፣ ንሱ ቅናታዊ ዛላ ምስራሕ፣ ምጽጋን፣ ጋብላዊ ዛላ ምስራሕ፣ ከትሪ ምስራሕ፣ ከትሪ ምጽጋን ከጠቓልል ከሎ፣ እቲ ካልኣይ ደረጃ ኸኣ ምግራብ፣ እዚ ኸኣ ጉድጓድ ፈልሲ ገረብ ምኹዓት፣ ፈልሲ ገረብ ምትካል፣ ኮስኳስ ገረብ፣ ምጽዓን ፈልሲ የጠቓልል። እቲ ሳልሳይ ጽሬት ቤት ትምህርትን ጽገና ሰደቓ ተማሃሮን፣ ከምኡ እውን ናይ ንኣሽቱ ኣብያተ ትምህርቲ ቀጽሪ ምጽጋንን ምኽላልን እዩ። ካብዚ ዝነበረና መደባት ምናልባት ኣብ ምዕቃብ ሓመድን ማይን ካብ ዝነበሩና መደባት 94 ሚእታዊት ተሰሪሖም ኣለዉ። መምህር ተስፋ ህይወት ኣስዒቡ፣ ማይ ኩዖታት ንምፍዋስ ዝተሰላሰለ ዕዮ 94 ሚእታዊት ዕዉት ከም ዝነበረ፣ ናይ ምግራብ መደባት ግን ክራማት ኣብ ገለ ንኡስ ዞባታት ደንጉዩ ስለ ዝጀመረ፣ ካብቲ ዝወጸ መደብ 65 ሚእታዊት ጥራይ ከም እተተግበረ ኣረዲኡ። ንዝርግሐ ወፍሪ ዝምልከት፣ ኣብ 12 ንኡሳን ዞባታት፣ 26 ምምሕዳር ከባቢታት፣ 33 ናይ ስራሕ ነቑጣታት ዝርግሐ ነይርዎ እዚ ወፍሪ እዚ። ኣብዚ መደብ እዚ ካብ ዘለዋና 28 ካልኣይ ደረጃ ኣብያተ ትምህርቲ፣ እተን 19 ኣብያተ ትምህርቲ ወፍሪ ዝምልከቶም ተምሃሮን መምሃራን ከሳትፋ ከለዋ፣ እተን ትሽዓተ ኣብያተ ትምህርቲ ብምኽንያት ዋሕዲ ተምሃሮ ኣየሳተፋን። ለዘበን 184,535 ገረብ ክንተክል መደብ ተታሒዙ ነይሩ። ካብዚ 116,461 ተተኺሉ፣ እዚ ኸኣ ብፐርሰንታይል ክረአ ከሎ 63 ሚእታዊት ማለት እዩ። ወፍሪ ተምሃሮ ንልምዓት ኣብ ርእስቲ ሓምላይ ወፍሪ ንምዕዋት ዝካየድ ስርሓት፣ ኣብ መንጎ ተምሃሮ ሓድሕዳዊ ዝምድናን ናይ ምትሕግጋዝ ባህርን ዘማዕብል ባይታ ከም ዘለዎ እውን ኣብሪሁ። ኣብ ዞባ ደቡብ ንመበል 23 ግዜኡ ዝተኻየደ ወፍሪ ተምሃሮ ንልምዓት፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ባህሊ ዓያይነት እናኾስኮሱ ምድረ በዳነት ንምምካት ኣብ 1994 ከም እተበገሰ ሰነዳት ጨንፈር ሚኒስትሪ ትምህርቲ የነጽር። ኮማዊ ሆስፒታል ማይ ዓይኒ ኣብ ሕርስን ክታበትን ዝምስጋን ኣገልግሎት ይህብ ከም ዘሎ ተገሊጹ። ኣብቲ ሆስፒታል መጸበዪ ነብሰ ጾራት ዘጠቓልል ሙሉእ ኣገልግሎት ክትትል ጥንስን ሕርስን ይረኽባ ከም ዘለዋ ዝሓበራ ተገልገልቲ፣ ብቐረባ ዝተማልአ ኣገልግሎታት ምእንቲ ክወሓስ ዘመናዊ መሳርሒታት ክዋደደሉ ተላብየን። ሓላፍቲ ኮማዊ ሆስፒታል ነርስ ፍቕረ ማርያም ሃይለ ብወገኑ፣ ኣብ 2021 ልዕሊ 10,000 ተመላሊሶም፣ ኣስታት 760 ድማ ደቂሶም ከም እተሓከሙ ብምሕባር፣ ን348 ነብሰ ጾራት ኣገልግሎት ሕርሲ ከም እተዋህበ ኣረዲኡ። ንውጽኢት ዝካየድ ጎስጓሳት ብዝምልከት ኣብ ዝሃቦ ሓበሬታ ድማ፣ ነርስ ፍቕረ ማርያም ኣብ 2020 ኣስታት 35 ሚእታዊት ዝነበረ ኣገልግሎት ሕርሲ፣ ኣብ 2021 ናብ 43 ሚእታዊት ከም ዝዓበየ፣ ከምኡ እውን ሸፈነ ክታበት ካብ 83 ሚእታዊት ናብ 86 ሚእታዊት ክብ ከም ዝበለ ኣፍሊጡ። ኣብ ንኡስ ዞባ ማይ ዓይኒ፣ ሓንቲ ኮማዊ ሆስፒታል፣ ሓንቲ ማእከል ጥዕናን ሓንቲ መደበር ጥዕናን ኣብ ንጡፍ ኣገልግሎት ይርከባ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ መትከላዊ እምነት ንመድረኻዊ ግድነት ብዝብል ቴማ ኣብ ሳዋ ብልዑል ድምቀት ተዘኪራ። እቲ ተምሃሮ መበል 13 ኮርስ ማእከል ሞያዊ ስልጠናታት፣ ተዓለምቲ ኣብያተ ትምህርቲ ስነ ኪነት፣ ሲቪል ሰራሕተኛታትን ኣለይቲ ተምሃሮን ዝተሳተፍዎ መደብ፣ ኣብ መንጎ ደቂ ኣንስትዮ ብዝተሰርዐ ውድድራት ስፖርት፣ ስነ ጥበብ፣ ባህልን ሓፈሻዊ ፍልጠትን ዝተሰነየ ምንባሩ ወኪል ኤሪና ሓቢሩ። ኣብቲ ኣጋጣሚ ቃል ዘስምዐ ምክትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል፣ ኤርትራዊት ጓል ኣንስተይቲ ኣርማ ጽንዓትን ዘይተንበርካኽነትን ትብዓትን ጅግንነትን ምዃና ብምጥቃስ፣ ሕቶ ማዕርነት ደቂ ኣንስትዮ ኣብ ሃገርና ብመስዋእትን ውፉይ ስራሕን ዝተረጋገጸ ካብ ክብርታት ከም ዝኾነ ገሊጹ። ቃል ሃገራዊ ማሕበር ደቂ ኣንስትዮ ኤርትራ ዘስምዐት ተመሃሪት ማሞስ መንእሰይ ዘይነብ ኣሚር ብወገና፣ ንቃልሲ ኤርትራውያን ደቂ ኣንስትዮ ንምሉእ ኣግእዞ ብርቅን ፍሉይን ካብ ዝገብሮ ረቋሒታት፣ ሰፊሕን ኣድማዕን ሱታፌ ኤርትራውያን ደቂ ኣንስትዮ ከም ዝኾነ ኣረዲኣ። ኤርትራውያን ደቂ ኣንስትዮ፣ ኤርትራዊ ሃገራውነት፣ መንነትን ክብርን ንምርግጋጽ ኣብ ዝተኻየደ ብርቱዕ ተጋድሎ፣ ፍናን ተቓላሳይ ህዝቢ ዘዕረገ ተራ ብምጽዋት፣ ታሪኽ ብሓበንን ኩርዓትን እናዘከሮ ዝነብር ድሙቕ ግደ ከም እተጻወታ ዝገለጸት መንእሰይ ዘይነብ፣ ኣብ ጉዳይ ጾታ ሰሪጹ ዝጸንሐ ድሑር ኣመለኻኽታ ሕብረተሰብ ተቐይሩ፣ መሰልን ማዕርነትን ደቂ ኣንስትዮ ክረጋገጽ ከም ዝኸኣለ ኣብሪሃ። ኣብ መወዳእታ ነቲ ዕለት ንምድማቕ ካብ ዝተኻየደ ውድድራት ብውልቅን ብጋንታን ዝተዓወቱ ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ስዑዲ ዓረብ ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ሙሉእ ትሕዝትኡ ኣርሴማ ኣስመሮም ኣወሃሂዳቶ ኣላ። ኤርትራውያን ነበርቲ ጅዳን ሪያድን ከባቢኡን ስዑዲ ዓረብ፣ መትከላዊ እምነት ንመድረኻዊ ግድነት ኣብ ትሕቲ ዝብል ቴማ፣ ጽምብል 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ጸንቢሎም። ሃማደኤ ጨንፈር ሪያድ ኣብ ዝወደቦ መደብ፣ ኣደ ወንበር ጨንፈር ወይዘሮ ኤልሳ ኪዳነ ኣብ ዘስምዓቶ ቃል፣ ታሪኽ ኤርትራውያን ደቂ ኣንስትዮ ታሪኽ ሓበንን ኩርዓትን ምዃኑ ብምጥቃስ፣ ሎሚ እውን ከም ትማሊ በቲ ያተአን ዝኾነ መትከላዊ እምነት ነዚ ዘሎ መድረኻዊ ብድሆ ብምስጋር፣ ንምሉእ ኣግእዞ ዝጀመርኦ ቃልሲ ኣብ ምዕራፉ ንምብጻሕ ኣብነታዊ ተራ ይጻወታ ከም ዘለዋ ገሊጻ። ኣቦ ወንበር ማሕበረ ኮም ኣቶ ዓብዱራሕማን ኢማም ብወገኑ፣ ደቂ ኣንስትዮ ከምቲ ኣብ ግዜ ብረታዊ ተጋድሎን መኸተ ልኡላውነትን ዘርኣየኦ ልዑል ጅግንነት፣ ሎሚ እውን ክደግምኦ ምርኣይ ዘሐብን ምዃኑ ብምጥቃስ፣ መንእሰያት ደቂ ኣንስትዮ ዝለዓለ ትምህርትን ቴክኖሎጂን ዓጢቐን ብምዕሩይ ሱታፌ ሃገረንን ህዝበንን ከገልግላ መድረኽ ዝሓቶ ምዃኑ ኣብሪሁ። ኣብቲ ኣጋጣሚ ብጨንፈር ሃማደኤ ሪያድ ንጨረታ ዝቐረበት ነቲ በዓል ዘንጸባርቕ ጥቕሲ ዝሓዘት ድርዒ ብ2500 ሪያል ተሸይጣ። ብተመሳሳሊ፣ ጠቕላሊ ቆንስል ሃገረ ኤርትራ ኣብ ጅዳ ኣቶ ዓብዱራሕማን ዑስማን ኣብ ዝተረኽበሉ፣ ኤርትራውያን ነበርቲ ጅዳን ከባቢኣን ኣብ ዝወደብዎ ጽምብል፣ ኣደ መንበር ሃማደኤ ጨንፈር ጅዳ ወይዘሮ ኑራ ሓጂ ዓሊ ንረዚን ትርጉም ናይ ሎሚ ዓመት ቴማ ብምጥቃስ፣ ድልውነት ኣባላት ጨንፈር ንዝበረኸ መኸተ ኣረጋጊጻ። ክልቲኡ ጽምብላት ብባህላውን ስነ ጥበባውን መደባትን ትልሂትን፣ ከምኡውን ብደቂ ኣንስትዮ ዝቐረበ ናይ ስእልን ያታዊ ናውትን ምርኢት ደሚቑ ነይሩ። ኣብ ተመሳሳሊ ፍጻሜ፣ 8 መጋቢት ብደረጃ ዞባ ሰሜናዊ ቀይሕ ባሕሪ ኣብ ባጽዕ ተዘኪራ። ኣብ ደቀምሓረ ድማ ብምኽንያት እታ ዕለት ንዝተፈላለዩ ንጥፈታት ተኻይዱ። ወከልቲ ኤሪና ዝለኣኽዎ ዜናዊ ጸብጻብ ሊላ ተኽለማርያም ከተቕርቦ እያ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕ ብዝተፈላለየ መሰናድኦታት ተዘኪራ። ሓላፊት ጨንፈር ሃማደኤ ወይዘሮ ጅምዓ ራኪ ኣብ ዘስምዓቶ ቃል፣ ኤርትራውያን ደቂ ኣንስትዮ ብመስዋእትን ግብራዊ ስራሕን ኣብ ጉዕዞ ምሉእ ኣግእዞ ዘረጋገጽኦ ዓወት፣ ሎሚ እውን ንዘሎ መድረኻዊ ብድሆ ብዓወት ከም ዝሰግርኦ ዘጠራጥር ከም ዘየለ ገሊጻ። ብዘይካዚ፣ ማሕበር መምህራን ዞባ ሰሜናዊ ቀይሕ ባሕሪ ንደቂ ኣንስትዮ መምህራን ንምትብባዕ መደብ ሓፈሻዊ ፍልጠትን ስነ ጥበባዊ መሰናድኦታትን ብምውዳብ ነታ ዕለት ከድምቓ እንከሎ፣ ብዓውዲ ቴክኖሎጂ ኮምፒውተር ዘሰልጠነን መምህራን ድማ ኣመሪቑ። ብተመሳሳሊ፣ ኣብ ደቀምሓረ ብምኽንያት 8 መጋቢት ኣብ ፓርክ ሰማእታት 1600 ነበርቲ ዝተሳተፍዎ ምኹስኳስ ኣግራብ፣ ሰሚናርን ስፖርታዊ ውድድራትን ዘጠቓልል ንጥፈታት ክካየድ እንከሎ፣ ሃማመተኤ ጨንፈር ንኡስ ዞባ ደቀምሓረ ድማ ባህላዊ መደብ ኣዳልዩ። ኣብ ኣዳራሽ ዕርዲ ዓወት ኣብ ዝተኻየደ ጽምብል ድማ፣ ወኪል ሃማደኤ ኣብቲ ንኡስ ዞባ ወይዘሮ ጽገወይኒ ገብረማርያም ነታ ዕለት ዘንጸባርቕ ቃል ድሕሪ ምቕራብ፣ 8 መጋቢት ረዚን ሓላፍነት እተሰክም ምዃና ሓቢራ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ሃማደኤ ዓንቃፊ ኣተሓሳስባታትን ጎዳእቲ ልምድታትን ንምጥፋእ ኣብ ዘካይዶ ጻዕሪ፣ ምምሕዳር ካብኡ ዝሕተት ንምምላእ ዘለዎ ድልውነት ኣረጋጊጹ። ኣባል ስታፍ ምምሕዳር ሚኒስትሪ ምክልኻል ገዲም ተጋዳላይ ሚካኤል ገብረስላሴ ተወልደብርሃን ደሻላይ ብ8 መጋቢት ኣብ መበል 68 ዓመት ዕድሚኡ ብሕማም ተሰዊኡ። ኣብ መጋቢት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሚካኤል ገብረስላሴ ኣብ እዋን ብረታዊ ቃልሲ ኣብ ተዋጋኢ ሰራዊትን ክፍሊ ትምህርትን፣ ድሕሪ ናጽነት ድማ ኣብ ሚኒስትሪ ትምህርቲ፣ ህዝባዊ ምምሕዳር፣ ሚኒስትሪ ቱሪዝም፣ ህግደፍን ሚኒስትሪ ምክልኻልን ብዝተፈላለዩ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ሚካኤል ገብረስላሴ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ረቡዕ 9 መጋቢት ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ተሓጋጋዚ ሓለቓ ጠቕላሊ ስታፍ ምምሕዳር ሚኒስትሪ ምክልኻል ብመስዋእቲ ገዲም ኣባሉ ሚካኤል ገብረስላሴ ደሻላይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊመ ብኽብሪ እዕድም። ናብ ዜና ወጻኢ ምስ እንሰግር፣ ትማሊ 8 መጋቢት መንነቶም ዘይተፈልጠ ዕጡቓት ኣብ ሰሜናዊ ምዕራብ ናይጄርያ ብዘካየድዎ መጥቃዕቲ ልዕሊ 60 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ፍጻሜ፣ ዛጊት ቁጽሮም ዘይተነጸረ ከም ዝቖሰሉን ኣብ ልዕሊ ንብረት ዕንወት ከም ዝወረደን ሰብ መዚ ጸጥታ ናይጄርያ ሓቢሮም። ሰራዊት ናይጄርያ ብዘካየዶ ናይ መልሰ ግብሪ ስርሒት፣ እቶም ዕጡቓት ናብ ጎረቤት ሃገር ኒጀር ከም ዝሃደሙ እቶም ሰብ መዚ ገሊጾም። ነቲ መጥቃዕቲ ዝኾነነ መንግስቲ ናይጄርያ፣ ኣንጻር ሽበራውያን ዝካየድ ስርሒታት ክሕይል ጸዊዑ ኣሎ። ኣብ ናይጄርያ ብሓፈሻ፣ ሰሜናዊ ክፋል ድማ ብፍላይ ብዝካየድ ተደጋጋሚ መጥቃዕትታት፣ ጸጥታ ናይቲ ከባቢ ናብ ዝተሓተ ደረጃኡ ወሪዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣደስኪላቶ ዘላ ገንዘብ ኣፍጋኒስታን ኣብ ዝቐልጠፈ እዋን ክትለቆ ጣሊባን ትማሊ 8 መጋቢት ደጊሙ ጸዊዑ። እቲ ልዕሊ 9 ቢልዮን ዶላር ዝበጽሕ ገንዘብ ብሰንኪ ምትእትታው ሃገራት ምዕራብ ብቐንዱ ድማ ናይ ኣሜሪካ ኣብ ኣፍጋኒስታን ተፈጢሩ ንዘሎ ማሕበረ ቁጠባዊ ጸገማት ኣብ ምቅላል ዘይነዓቕ ኣበርክቶ ከም ዝህልዎ እዩ ጣሊባን ዝገልጽ። ይኹን እምበር፣ ምምሕዳር ፕሬዚደንት ጆ ባይደን ፍርቂ ካብቲ ደስኪሉ ዘሎ ገንዘብ ንግዳያት ናይቲ ኣብ ወርሒ መስከረም 2001 ኣብ ከተማ ኒውዮርክ ዝተኻየደ መጥቃዕቲ ክውዕል ምዃኑ እዩ ክሕብር ጸኒሑ ዘሎ። እቲ ገንዘብ ዋንነት ህዝቢ ኣፍጋኒስታን ምዃኑ ዝገልጽ ጣሊባን ንመግለጺ ኣሜሪካ ኣብ እዋኑ ኮኒንዎ እዩ። ብሰንኪ እቲ ካብ 2001 ኣብ ኣፍጋኒስታን ክካየድ ዝጸንሐ ግዳማዊ ወተሃደራዊ ምትእትታው፣ ዝበዝሐ ህዝቢ ኣፍጋኒስታን ተጸባዪ ህጹጽ ረድኤት ኮይኑ ከም ዘሎ ጸብጻባት ውድብ ሕቡራት ሃገራት ይጠቕሱ። መንግስቲ ሩስያ ሃገራት ምዕራብ ኣብ ልዕሊ ፍርያት ነዳዲ ይኹን ባህርያዊ ጋዝ ሃገሩ በይናዊ እገዳታት ምስ ዝእውጃ ብጀርመን ኣቢሉ ሰደድ ባህርያዊ ጋዝ ንዝካየደሉ ቀንዲ መስመር ናይ ምዕጻው ስጉምቲ ከም ዝወስድ ኣጠንቂቑ። እቲ ስጉምቲ ኣብ ልዕሊ ኣህጉራዊ ቁጠባ ኣዕናዊ ሳዕቤን ከም ዝህልዎ መንግስቲ ሩስያ ኣፍሊጡ። መንግስቲ ሩስያ ነዚ መጠንቀቕታ ከም ዝሃበ ዝግለጽ ዘሎ፣ ኣሜሪካን ብሪጣንያን ካብ ሩስያ ዝግበር እታው ነዳድን ባህርያዊ ጋዝን ናይ ምእጋድ ስጉምቲ ከም ዝወስዳ ትማሊ 8 መጋቢት ድሕሪ ምሕባረን እዩ። ኤውሮጳዊ ሕብረት ብወገኑ፣ ኣብ እታው ባህርያዊ ጋዝ ሩስያ ዘለዎ ምርኮሳ ንምንካይ ኣብ ዝተናውሐ ስጉምቲ ንምውሳድ ውጥን ከም ዘለዎ ትማሊ 8 መጋቢት እኳ መግለጺ እንተውጽአ፣ ብመልሰ ግብሪ ሩስያ ነዚ በይናዊ እገዳታት ብኸቢድ ብኣሉታ ዝጸልወን ከም ጀርመን ዝኣመሰላ ኣባል ሃገራት ነጺገንኦ ኣለዋ። ኤውሮጳዊ ሕብረት ልዕሊ 45 ሚእታዊት ድማ ካብ ጠለባት ባህርያዊ ጋዝ፣ 30 ሚእታዊት ካብ ጠለባት ነዳዲ ካብ ሩስያ ከእቱ ብምጽንሑ፣ ሩስያ እትወስዶ ምቁራጽ ሰደድ ከቢድ ተጽዕኖ ክፈጥረሉ ከም ዝኽእል እዩ ዝሕብር። ፕሬዚደንት ኣሜሪካ ጆ ባይደን ኣብ ዝሃቦ መግለጺ፣ እቲ ስጉምቲ ምስ ናይ ቀረባ መሻርኽቲ ብምልዛብ ከም ዝውሰድ ብምጥቃስ፣ ኣብ ልዕሊ ኣሜሪካ ዝህልዎ ኣሉታዊ ሳዕቤናት ግን ሸለል ኢልካ ዝሕለፍ ከም ዘይኮነ ኣሚቱ። መንግስቲ ብሪጣንያ ብወገኑ፣ ክሳብ ምዝዛም ናይዚ ዓመት እታው ነዳዲ ሩስያ ጠቕሊሉ ንምእጋድ ዘኽእል ስጉምትታት ከም ዝወስድ እዩ ኣፍሊጡ። ልዕሊ 8 ሚእታዊት ካብ እታው ነዳድን ካልእ ውጽኢት ነዳድን ኣሜሪካ ካብ ሩስያ ከም ዝኾነ ዝጠቐሱ ጸብጻባት፣ ናይ ብሪጣንያ ድማ ኣስታት 6 ሚእታዊት ምዃኑ ይሕብሩ። በዚ ድማ እቲ በይናዊ እገዳታት ኣብ ልዕሊ ቁጠባ ሩስያ ዝህልዎ ጽልዋ ከቢድ ከም ዘይኮነ ይሕብሩ። ኣብ ኣሜሪካ፣ ብሪጣንያን ኣባል ሃገራት ኤውሮጳዊ ሕብረትን ተኸሲቱ ምስ ዘሎ ልዑል ዝቕባበ ዋጋ ነዳድን ባህርያዊ ጋዝን ንሂሩ ከም ዘሎ ዝሕብሩ ጸብጻባት፣ ሩስያ እትወስዶ መልሰ ግብሪ በይናዊ እገዳታት ንዋጋ ነዳድን ኣህጉራዊ ቁጠባን ብኸቢድ ብኣሉታ ክጸልዎ ከም ዝኽእል ይሕብሩ ኣለዉ። መንግስቲ ኣሜሪካ ምስ ቬኔዙዌላ ዘለዎ ዝምድናታት ንምምሕያሽ ዘኽእል ዝርርባት ንምክያድ ፍሉይ ልኡኽ ከም ዝሰድድ ተቓሊሑ። ድሕሪ እቲ ርክብ፣ መንግስቲ ቬኔዙዌላ ክልተ ኣሜሪካውያን እሱራት ነጻ ከም ዝለቐቐ ድማ ተሓቢሩ። ዛጊት ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ፣ መንግስቲ ኣሜሪካ ምስ ኣካልቲ ክመሓየሽ ዝደልዮ ዝምድናታት ኣብ ልዕሊ ቬኔዙዌላ ኣንቢርዎ ንዘሎ በይናዊ እገዳታት ናይ ምፍዃስ ስጉምቲ ከም ዝወስድ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዘለዉ። መንግስቲ ቬኔዙዌላ እቲ እገዳታት ብዝጠንቁ ህዝቡ ተጠቃሚ ጸጋታቱ ክኸውን ከም ዘይከኣለ እዩ ክወቅስ ጸኒሑ። እንተኾነ ግን፣ ኣሜሪካ ኣብ ልዕሊ እታው ነዳዲ ሩስያ ክትውስኖ ምዃና ምስ ትገልጾ ዘላ እገዳታት፣ ነዳዲ ቬኔዙዌላ ከም መተካእታ ንምጥቃም ወጢና ከም ዘላ እዮም ተንተንቲ ህሉው ኩነታት ዝገልጹ ዘለዉ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ንመንግስቲ ቬኔዙዌላ ካብ ስልጣን ንምእላይ ቀጻሊ ቁጠባውን ፖለቲካውን ሸርሕታት ከካይዳ ምጽንሑ ዝሕብሩ ጸብጻባት፣ እዚ ሓድሽ መድረኽ ንምምሕያሽ ዝምድናታት ካብ ዜናዊ ሃልክን ናይ ሓጺር ረብሓታት ሃገራት ምዕራብን ዝሓልፍ ከም ዘይኮነ ጸብጻባት የነጽሩ። ዜና ንምዝዛም ኣርእስታቱ ክንደግም። ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ድማ ተፋንዮም። ኣብ ዞባ ደቡብ ብወፍሪ ተምሃሮ ንልምዓት ካብ ዝተተኽለ ፈልስታት ልዕሊ 80 ሚእታዊት ጸዲቑ። 8 መጋቢት ብደረጃ ዞባ ሰሜናዊ ቀይሕ ባሕሪ ኣብ ባጽዕ ተዘኪራ። ኣብ ናይጄርያ ብዝተኻየደ መጥቃዕቲ ልዕሊ 60 ሰባት ከም እተቐትሉ ተገሊጹ። ኣሜሪካ ኣደስኪላቶ ዘላ ገንዘብ ኣፍጋኒስታን ክትለቆ ጣሊባን ደጊሙ ጸዊዑ። መንግስቲ ሩስያ ናብ ሃገራት ኤውሮጳ ዝግበር ሰደድ ነዳድን ባህርያዊ ጋዝን ከም ዘቋርጾ ኣጠንቂቑ። ሓፈሻዊ ዜና ኣብዚ ይዛዘም። ምስ ተረፍ መደባት ኤር ቲቪ ንሓድገኩም። ብወገንና ብሩኽ ምሸት።